ዝመጽእ ዘሎ ሰሙን ብኻልእ ትሕዝቶ ብሰላም የራኽበና ብምባል ተፈሊናኩም። እንሆ ድማ ከም ትምኒትና ኮይኑልና ኣብ ቆጸራና ተረኺብና። ከመይ ቀኒኹም ዝኸበርኩም ተዓዘብቲ መደብ ሽንግርዋ ኣካዳሚ? ውድድርና ወትሩ ሰሙን መጸ ከመይ ትዕዘብዎ ኣለኹም? ካብቲ ዝሓለፈ ውድድራት ናይ ሎሚ ውጽእ ኢሉ ብምባል ናብ ኮሌጃትና ገጽና ኢና ክነብል። ተምሃሮ ኮሌጃትና ኣብ ኣካዳማዊ ትምህርቲ ጥራይ ዘይኮነ፣ ኣብ ስፖርት፣ ኣብ ስነ ጥበብ፣ ኣብ ካልእ ንጥፈታት ብዝለዓለ ደረጃ እዮም ዝዋስኡ። ከም መርኣያ ናይዚ ድማ ናይ ሎሚ መደብ ሽንግርዋ ኣካዳሚ ተምሃሮ ኮሌጃትና ካብ ዘካየድዎ ውድድር እዩ ክኸውን። እምበኣርከስ ንሶም ትሕዝቶኦም ሒዞም ተዳልዮም ኣለዉ። ምክትታል ድማ ናባኹም ክገድፎ እየ። ሰናይ ምክትታል። ሽምካ መን ክብል? ኢዮብ፣ ሙሉእ ስመይ ኢዮብ ኣልኣዛር ይበሃል። ካብ ኮሌጅ ሕርሻ ሓመልማል እየ። ስለዚ ተስማዓና ትኽእል ኢኻ ሕጂ። ሕራይ፣ ሕጂ ተዳልያ መፂረ ኣለኹ። ናይ ዳንኤል ሞጎስ ምቁር ቃንዛ እያ ትብል። ተጸሊሉ ብሉኒ ዓቢዱ ኣሎ፣ ፍቕርኺ ዘይፈለጡ ውሽጠይ ከም ዘሎ። ናበይ ትኽወሊ ኣዕበድቢድክኒ፣ ምቁር ቃንዛ ፍቕሪ መጢኽኒ። እምቢታኺ ነብሰይ ናሳቐየ፣ ስለ ልበይ ክብል ናሳለየ። እቲ ምንታይ ስለ ፍቕርኺ ኢለ ይጽለሎ እንድየ ጥዑም ጽላለ። በጃኺ ፍቅርተይ ኣይትጨክንለይ፣ ተለመኒ ገጽኪ ምለስለይ። ኮይና ኣላ ህይወተይ ብፍቕርኺ ተስተንፍስ፣ ህላዌኣ ህላዌኺ ዝምርኮስ። በጃኺ ፍቅርተይ ኣይትጨክንለይ፣ ተለመኒ ገጽኪ ምለስለይ። ኮይና ኣላ ህይወተይ ብፍቕርኺ ተስተንፍስ፣ ህላዌኣ ህላዌኺ ዝምርኮስ። ልሕትት ምባሉ ጽባቐ ኣለዎ፣ ግን ዝያዳ ክሰርሓሉ ኸዓ ኣለካ። ስለዚ ኣነ ማለት ፍሉይ ናትካ እዚ እዩ ወይ ከዓ ኣብዚኣ ዝብል ኣይረኸብኩን። እወ፣ ኢዮብ፣ እንታይ ይመስለካ? እቲ ኣብ ስቴጅ ዘሎካ ኮንፊደንስ፣ ምንቅስቃስካ ገለ ጽቡቕ፣ ግን እቲ ድምጽኻሲ ወይ ካብቲ ኣመራርጻ ናይቲ ደርፊ ወይ ካብቲ ቅኒት ክኸውን ይኽእል እዩ። ነዚ ውድድር እዚ ግን ንዓይ ድኹም ኮይኑ እየ ረኺበ። ተመክሮ ዘለካ ኢኻ ትመስል፣ ድፍረት ኣለካ፣ ገለ ግን እቲ ተቕርቦ ዘለኻ እዩ እቲ ጸገም። ውድድር ክትቀርብ ከለኻሲ ዝምስጥ ስራሕ ሒዝካ ክትመጽእ ክትክእል ኣለካ። ኣብኡ እዩ እቲ ጸገም ዘሎ ኢዮብ፣ ኣብ ውሳኔ ክንኣቱ። ስለዚ ነዚኣ መድረኽ እዚኣ ብቕዕቲ ኣይኮነትን ንዓይ ይፋለ። እዎ፣ በዛ ዘቕረብካያስ ይፋል እያ እታ ውሳነ ናተይ። እወ፣ ሰለስተ ይፋል። እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ፋቻኻ እኮ ናይ ደረፋ እዩ። ቴንክ ዩ። ንስኻ ጥራይ ኣይኮንካን ከምኡ ትብለኒ፣ ኩሉ ሰብ እዩ ከምኡ ዝብለኒ። ኦ፣ በላ። በቃ ጽቡቕ። እሞ እንቋዕ ተሰማሚዐ ኣለኹ ምስቲ ካልእ ሰብ ማለት እዩ። ሕራይ፣ ሽምካ እሞ ኣላልዮ። ስመይ ናሆም ተወልደ እበሃል። ዝመጻእኩሉ ኸዓ ማሪን ኮሌጅ ማለት እዩ። ማሪን ኮሌጅ፣ ጽቡቕ። እንታይ እያ እታ ደርፊ? ኣዳልያ ዘለኹ እኳ ናይ ዳንኤል ሞጎስ ማማ ትብል ደርፊ እያ። ማማ። ኦኬ፣ ናሆም ጽቡቕ ዕድል። ጀምር። በይንኻ ምዃን ሕሱም እዩ ብሓቂ፣ ማማየይ ንዕኒ ናፊቐ ሕቑፎኺ፣ ጸግዒ እምበር ስኢነ ናፊቐ ሕቑፎኺ፣ ማማ፣ ማማ፣ ተመለስኒ ንዒ፣ ተስፋ ኩንኒ ጸግዒ። ካብዚ ዝሓሸ ክትመርፅ ትኽእል ነርካ። ኣብቲ ላዕሊ ክድይብ ከለካ ቁሩብ ትሕዘካ ስለ ዘላ ማለት እዩ። ኣብቲ ተውህቦ ናይ ድምፂ ማለት ተሰሪሕሉ ደሓን ክመፅእ ክእል እዩ ዝብል ግምት ኣለኒ። ስምዒትካ ፅቡቕ፣ ስምዒትካ ፅቡቕ እዩ። ዋላ ብምንቅስቃሳትካ ኣብ መብዛሕትኡ ሰባት ዘይረአ ኣባኻ ዝረኣናዮ ግን በእዳውካ ዲኻ ዋላ በእጋርካ ዲኻ ገለሲ ክትገልፀልና ፀኒሕካ። ስለዚ እዚ ሓደ ካብቲ ፖዚቲቭ እዩ። ዝኾነ ኮይኑ ግን ብዙሕ ልምምዳት ከም ዘድልየካ ከዓ ዘይምዝንጋዕ። Thank you. እቲ ስምዒት ፅቡቕ እዩ። ክትደርፍ ትኽእል ኢኻ ድሕሪ ሕጂ። ኣብዛ ሕጂ ዘቕረብካዮ ዓገብኩም። እሱ ከዓ እንታይ እዩ? እቲ ኣብ ሓደ እቲ ልክዕ ቅኒት፣ ኣብ ልክዕ ቅኒት ደርፊ የብልኻን። ደርፊ ንባዕልኻ ኣይመረፅካን። ስለዚ ኣነ ዓገብኩም። ናይ ተመክሮ ዋሕዲ ኣለካ። ኣብ ብሕልፊ ኣብቲ ላዕሊ ክትወፅእ ከለኻ ትንፋስ ሓፂሩካ። ትንፋስ ከዓ እቲ ቀንዲ ምንጪ ናይ ድምፂ ስለ ዝኾነ ኣተናፍሳ ስርዓትካ እንድሕር ተቋፃፂርካዮ ዝያዳ ቁፅፅር ከዓ ኣብ ድምፅኻ ኣለካ ማለት እዩ። ምእሳር ይሰማዕ ኣለኹ ኣብቲ ላዕሊ ዝተዛነየ ኣይኮነን። ሕራይ እሞ ኣብ ውሳነ ክንኣቱ። ይፋል። ናተይ እውን ይፋል። ሕማቕ መዓልቲ ውዒልኩም ጥራሕ እየ ዝብለኩም። ናተይ ሰኒ እያ። ክልተ ይፋል ኣብ ልዕሊ ሓደ ሰኒ ማለት እዩ። የቐንየልና። ሰላማት። ኣሜ ደሓን ዶ? ከመይ ኣለኻ? ሰላም፣ ሰላም። ሽም መን ክብል? ተዳሎ። ተዳሎ መን? ተዳሎ ዮሃንስ። ተዳሎ ዮሃንስ። ተዳሎ ዮሃንስ። እታ ሽም ጥዕምቲ እያ ብጣዕሚ። ናበይ ኢኻ ደርፊ ተስምዓና? ናይ የማነ ባርያ። የማነ ባርያ። ካበይ ናይ ኮሌጅ? ጥዕና። ካብ ጥዕና። ጥዕና። ስለዚ ኣብ ሜዳኻ ከይትሰዓር። ሃረ፣ ኣስምዓና። ምሳይ ዝነበረት ብፍቕሪ ሓቢራ ሓደ ወሲዱለይ ረኺበ መከራ። ብሓይሊ ዘሪፍዋ ጭፍሩ ሰዲዱ ምሳይ ዝነበረ ወሲድዋ ዓዱ። እንታዋይ ደፋርዩ ምንኡ ዘሕድገኒ? እንደይ ከይጭክን ዓይነይ ዘንቁረኒ። ብሃንደበት ከይዳ ሰሪራ ኣይፈለጥኩን ኣበይ ከም ዘላ። ወሲዶምለይ ኣሕዲጎምኒ ሲነያ ሉላ። ተዳሎ፣ እቲ ብቀዳምነት ፅቡቕ፣ እቲ ኣቀራርባ፣ ፅቡቕ እዩ። ሃጓፋት ኣለዎ። እቲ ሃጓፋት እንታይ እዩ? ሓደ ትንፋስ ፅቡቕ ጌርካ ተቋፀረ፣ ካሊእ ከመይ ጌርካ እታ ዜማ ናትካ ትሕውስና ዘለኻ ግን ምስቲ ዜማ ሓደ ዓይነት ክኾን ኣለዎ። ምስታ ዜማ፣ ምስታ ናይ ኦሪጂናል ዜማ ዳርጋ ተመሳሰልና ዘለዎ። ሕጂ ገሊኡ ልክዕ ይመፅእ እቲ ናትካ ክእለት ዘንፀባርቕ፣ ገሊኡ ከዓ ካልእ ዓይነት ክኸውን ስለ ዘሎ ኣብኡ ሕሰበላ። ሓይሊ ከዓ ግበረሉ እቲ ድምፅኻ ንካልእ ግዜ። በር ፅቡቕ። እቲ ድምፅኻ ብሓፈሽኡ ኣተኣላልይኡ፣ ማለት ብዙሕ ብልጫታት ኣለዎ። ብዙሕ ብልጫታት ኣለዎ። እቲ ዝተባህለ ክደግሞ ይደልን እየ። ኣብቲ ኢምፕሮቫይዝ ክትገብር ከለኻ ወይ ናትካ ብልሓት ክትፍፅም ከለኻ ኣብኡ ጥንቃቐ የድሊ እዩ፣ ሰሓብነት ክህልዎ ኣለዎ። እቲ ፈተነታት ዝገበርካዮ ግን ፅቡቕ፣ ፅቡቕ። ኣነ ነዚ ካልኣይ መድረኽ ናይ ካልእ ሰብ ደርፊ ሒዝካ ክትመፅእ ከለኻ፣ ማንም ሰብ ዝሃበካ የለን። ማለትሲ ነቲ ደርፊ በቲ ንስኻ ትሓስቦ ጌርካ ከተመሓይሾ፣ እቲ ኮምፖዚሽኑ ክትቅይሮ ብኻልእ ኣዘራርባ ማለት እዩ። ሕጂ ኣብ ከምዚ ጥንቃቐ የድሊ። እታ ደርፊ ኩላህና ስለ ንፈልጣ፣ ሕጂ ንስኻ በቲ ሓድሽ ቅዲ ጌርካ ኢኻ ክትፃወት ሓሲብካ ነርካ እሞ ዘስማዕኻና። ስለዚ እዚኢታት ኣብቲ ናትካ ድርሰት ልክዕ ከም ናትካ ኮይኑ ኸይ ስለ ዝኽእል ፀገም የለን። እንታይ ምናልባት ዘይምርዳእ ከይፍጠር ዋላ ንናይ የማነ ባርያ ደርፊ ናትካ ቅላፀታት ሓዊስካ ክተቕርቦ ትኽእል ኢኻ። ዋላ መዝሙር ናይ ኤርትራ ንሕና መዝሙር ከምኡ ገለ ቅላፀታት ኣካይዳ ሓዊስካ ከተቕርቦ ትኽእል ኢኻ። እቲ ፖይንት ግን ፅቡቕ ክኸውን ኣለዎ፣ ሰሓቢ ክኸውን ኣለዎ፣ ኣርት ከዓ ክኸውን ኣለዎ። ብዘፈቐደ ዘይኮነሲ መስርዕ ሒዙ ክኸይድ ክኽእል ኣለዎ እምበር ፍፁም ከይትገብር ከይርዳእካ። እዚኣ ክውስኽ ደልየ። ናተይ ውሳነ ሰኒ እዩ። ሰኒ። ዓባይ ብጣዕሚ ስብሕቲ ሰኒ። Thank you። ሰላም፣ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ሽምኪ መን? ሰናይት ተሸመ። ቦኽሪ እግርኺ ዶ ክንብላ ዓይንኺ ዋላ ኣፍኪ ዋላ ድምፅኺ እያ እዚኣ ማለት እዩ። መጀመርያ ኺ ሓራይ እንታይ መወዳደሪት ደርፊ ሒዝኪ መጺኺ ኣለኺ? ምንኣሰይ ትብል ናይ ሉችያ። ናይ ሉችያ። ተዕውተኪ ድያ? እ? ኦ። ኦኬ፣ ሓራይ ክትጅምሪ ትኽእሊ ኢኺ እምበር። ጻዕዳ ፈረስ ልበይ ዝማረኸ፣ ምንኣስ ዕድመይ ብኣይ ዝተመርጸ፣ ክእሰላልሞ ሒዘዮ ክጋልብ፣ ፍቕሪ ጥዑም ምንኣሰይ ዘይብል፣ ፍቕሪ ሰኒፍኒ ንዓኻ ከማዕዱ፣ ተሰኒፋ ልበይ ፍቕርኻ ከመንጩ፣ ሽሻይ ጽባቐኻ ኩሉ ዝእንገዶ፣ ንድንግል ፍቕርኻ ልበይ ዝኸፈቶ፣ ሽሻይ ጽባቐኻ ኩሉ ዝእንገዶ፣ ንድንግል ፍቕርኻ ልበይ ዝኸፈቶ፣ ኣብቲ ድምቀት ቀትሪ ብድምቀት መብራህቲ፣ ንኢስዎ ይብሉ ሓለፍቲ መንገዲ፣ ውሽጠይ ዘይፈለጡ ብውሽጦም ገምገምቲ፣ ምንኣሰይ ተፍቀርኩስ ኣይኮነን ድዩ ወዲ? ናይ ሰለስቴና ይፋል። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ሽም መን ክብል? ኣማኑኤል ሚካኤል። ኣማኑኤል ሚካኤል ካበይ ናይ ኮሌጅ? ኮሌጅ ኦፍ ኢንጂነሪንግ ማይ ነፍሒ። ማይ ነፍሒ። ሕራይ ጽቡቕ። እንታይ እያ ተወዳድረካ ደርፊ? ናይ ግርማይ ዓንዶም እያ፣ እታ ድሕሪ ነዊሕ ዓመታት ገለ ትብል። ሕራይ ጅምር ትኽእል ኢኻ። ድሕሪ ነዊሕ ዓመታት ከተቋምትኒ፣ ዳሃየይ ምሳንኪ መሲልኪ ሎምኒ፣ ወይ ኣነ ንዓኺ ዝረኸበ ኣምላኽ ሂብዎ፣ ፍቕርኺ ዘስተማቕረ ተዓዲልዎ፣ እቲ ናተይ ዝነበረ ኩሉ ወኒንዎ። ዋይ ኣነ፣ ዋይ ኣነ ተቐዲመ፣ ዋይ ኣነ፣ ኣሃይ። እቲ ሰፊሕ ዳስኪ ልበይ ዘተስከረ፣ ንዓኺ ንጋማ ንዓይ ንጽላለ፣ ሓቅኺ ደንጌኪ እንታይ ዘይገበርኪ ንስኺ፣ ሓቅኺ ደንጌኪ እንታይ ዘይገበርኪ ንስኺ። ደሓን፣ ቁሩብ ክሕግዘካ ፈቲነ። እንታይ ሽሙ እንድዩ? እ? ኣብታ ምውዳእ ወቅ ደርፊ ዶ ቀይር እሞ? እ? ክስታይ እዩ፣ ክስታይ ሕጂ ማለትሲ፣ ብዙሕ ደርፊ ማለት እቲ ድፍረትካ መሐጉሰካ እዩ፣ ግን እቲ ብቕዓት የለን። ኦኬ። ብቕዓት የለን። ራይት። ኣዎ፣ ራይት። ተባዕ ኢኻ ብጣዕሚ። ነዚ ኩሉ ኣብዚ ዝነበረ ሆታን ገለን ጨዲድካያ እኳ ኢኻ ሓሊፍካ ወዲእካ እታ ደርፊ። ስለዚ ኣብዚ ከመስግነካ ደልየ። ካልኣይ ነገር ግን እቲ ክእለት እዩ ዘይተረኣየና ዘሎ፣ እቲ ዓቕሚ። እቲ ዓቕሚሲ ላላ፣ ላላላ፣ ላላ። ሕጂ ምውራድን ምድያብን ናይቲ ደርፊ እውን ኣብ ግምት ከተእትዎ ኣለካ። ስለዚ፣ ንውድድርሲ ትቐርብ ዓይነት ኣይኮነትን። ናይ ሰለስቴና ይፋል። Thank you. መርሓባ። ከመይ ውዒሎም? እንኳዕ ደሓን መጻኻ። እንኳዕ ደሓን ጸንሑ። ኣራይ፣ ከምዚ ንሪኦ ዘለና ማለት ሲ ቅድሚ ሕጂ እቶም ደሪፍኩም ወይ ኣብ ምዝንጋዕ ተሳቲፍኩም ዝጸናሕኩም ዳርጋ እቲ ሰብ ባዕሉ እዩ ዝቕበለኩም ዘሎ። ስለዚ ደራፋይ ደሪፍካስ ጸኒሕካ ኢኻ ማለት እዩ። እወ፣ ዳርጋ ከምኡ እዩ። ክንደይ ዓመት ትገብር? 2 ዓመት ገለ ኣብ ስቴጅ ዳ። ጽቡቕ። ኣራይ፣ ስምካ መን ክብል? ኣቤል እምባየ ካብ ኮሌጅ ጣና። ኣቤል እምባየ። ሕራይ ኣቤል፣ ናይ መን ኢኻ ክትደርፍ? ናይ ዮሃንስ ትካቦ፣ ከም ዓለመይ። ከም ዓለመይ። ሕራይ፣ ክትጅምር ትኸዳ። ክንዮ ሓሳብ ስግር በደል፣ ክንዮ እምባ ወተምሳል ሜዳ፣ ፍቕረይ ነበር ምቁር ሕልሚ፣ ሕሰም ጋህዱ ናይ ንስነት ዕዳ፣ ራህርህለይ ራህርህሉ፣ ንገዛና ገጽኪ ቁልሕ በሊ፣ ፍቕሪ ዘክርዮ፣ ብዘገምጻት ኩሉ ኣስተብህሊ። ሳሕትሎ ዕንቅፋትና ፍቕርና ኣብትሊ ሓጎስ ኣብ ጓሂ፣ ዘሎ ኣብ ዓለም ከሎ ታይ ትግደሲ ንውሽጥኺ ስምዒ። እምበር መንቀል ጌጋ ካብ ካልእ ኣይኮነን ዝጸንሐ ካብ ቀደም። ካባኺ እዩ ሄዋን ኣይኮነን ካብ ቃይል ካብ ኣቤል ካብ ኣዳም። ዋላ ይኹን ኣነ በደለኛ ታይ ገበረ ህፃን ኣብ መንጎና። ኣብ ጌጋ ናትክስ ኣነ በዳል ኮይነ ከዕቢ ውሉደይ ቀምሽ ተኸዲነ። ድምፃዊ ዮሃንስ ትካቦ ንባዕሉ እቲ ድምፁ ካብ ናይ ደቂ ተባዕትዮስ ኣዝዩ ዝረጎደ ዝኸበደ ድምፂ እዩ ዘለዎ። ስለዚ ከምኡ ከተላሊ ፅቡቕ እዩ። ካልእ ኣብቲ ኣደራርፍካ ብዙሕ ዘሰክፍ ነገራት ኣይረኣኹልካን። ላዕሊ ክትድይብ ከለኻ ቁሩብ እቲ ቶናሊቲ ክትሕልዎ ኣለካ። ብወገነይ ፀገም የለን። ኣቤል እምባየ፣ ኣብ ገሊኡ ሓንሳብ እንታይ ክትብል ትደሊ ዋላ ክትዛረብ ኣይትኽእልን። ሕጂ እንታይ ማለት እየ? ጽቡቕ ኣለዎ፣ ሕማቕ ኣሎ። ሕጂ እንደይ ምስቶም ሰኒ እንተ ተዋሂባ ሓንቲ ሰኒ ክበካ እየ። ይፋል ተኢሎም ይፋል ክበካ እየ። ኣነ ናይ ብሓቂ እዞም ቲፎዞኻ እንታይ ኮይኖም እዮም ደጣቕዑ ዘለዉ ገሪምኒ ኣሎ። ዝጣቓዕ ነገር ኣይሰማዕኹን ኣነ። እቲ ዝቐረበሲ ኣዝዩ ከምዚ ዋው ዘብል ዋዕ ገለ ኢሉ ዘገርም ኣይኮነን። ሃጓፋት ኣለዎ፣ ብዙሕ ሃጓፋት። ክትደርፍ ትኽእል ኣለኻ እንዲኻ፣ ግን ዝያዳ እቲ ሰሓብነት፣ እቲ ቅላጼ፣ እቲ ዝርግሐ ብዙሕ ነገራት ኣለዎ፣ ሃጓፍ ዘለዎ። ስለዚ ሲ እዚ ክትፈልጦ ክትክእል ኣለካ። ኣወዓቲብካ ከዓ ክትሰርሕ ክትክእል ኣለካ። ኣራይ፣ ብዝኾነ ዳኛ ኮይንካ ብከምዚታት ክትጽሎ የብልካን። ኣይጽሎን እየ። ናተይ ውሳኔ ክገብር እየ። ናተይ ውሳኔ። ኣራይ፣ ኣራይ፣ ዳ ሰኒ፣ ሰኒ፣ ማዕለሽ። ሰኒ እንታይ ሂብካ ክብል እየ ኢለ ሰኒ። ኣነ ካብ መጀመርያ እውን ኣብኣ ነኺሰ ነይረ፣ ግን ናብኣ ከም ዝመፁ ከዓ እፈልጥ ነይረ። ሰለስተ ሰኒ። የቐንየለይ። መን ሽምካ? ናሆም ፍስሃጽዮን። ካበይ ናይ ኮሌጅ? ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ። ቅድሚ ሕጂ ደርፍ ዳኻ ኣብ ደርፊ? እወ፣ ይፈታተን ነይረ ጀሚረ። ኣረ፣ ሕጂ ናይ መን ኢኻ ተስምዓና? ናይ የሕደጎ ገብረ መድህን መንጎኛ የለን ድዩ? ጽቡቕ፣ ኣስምዓና። መንጎኛ የለን ድዩ ዘቀራርበና፣ ጸገምና ሰሚዑስ ዘረዳድኣና፣ ከምዛ ዘይንፋለጥ እናተራገጽና፣ መዓልታት ነዊሑስ ክሳብ መዓስ ኢና? ፍቕሪ ሓቂ ደዮ ምስ ካልእ ጸሚድኪ፣ ልብኺ መኒኑ ፈጺምኪ ጨኪንኪ፣ ሽሩሩ እናበልኪ ከም ዘይሕቀቕከነይ፣ ንዘይምላእ ፍቕርስ ብኻ ተሪፉኒ። ወይ ንዕንዕ ንተመለስ ፍቕረይ፣ ወይ ንዕንዕ ንተዓረቕ ፍቕረይ፣ ወይ ንዕንዕ ንተመለስ ፍቕረይ፣ ወይ ንዕንዕ ንተዓረቕ ፍቕረይ። ማለት ዋላ ሓንቲ ውድድር ኣይረኣኹን ፊልሞን፣ ሶሪ። ምኽንያቱ ሲ ላዕሊ ክትከይድ ከለኻ እቲ ድምፅኻ ጎዲሉ ካብቲ ቀንዲ ስትሪም ናይቲ ቶን ንብሎ ዘለና ናብቲ ቅኒት። ካልኣይ ነገር ኣብ ድላይካ ትኣቱ ነርካ፣ እቲ ህርመት ናይ ከበሮ እውን ትስሕቶ ነርካ። ስለዚስ እዚ ክልተ ነገራት ኣብ ግምት ኣእቲኻ ክትሪኦ ከለኻ እቲ ብቕዓት ዝጎደለ ኮይኑ ተሰሚዑኒ። ስለዚ ውሳኔ ምእታው እዩ እቲ ዝሓሸ። እታ ናተይ ውሳኔ ይፋል እያ። ናተይ እውን ይፋል እያ። ናተይ እንኮላይ ይፋል፣ ሰለስተ ይፋል። ሰላማት። ሰላማት። እንታይ ደኣ እዚ ጣቕዒት? እንድዒ ደስ ኢለዮም ከይኮን። እሺ። ሽም መን ክብል? ዳናይት ኤፍሬም። መን? ዳናይት ኤፍሬም። ዳናይት። ዳናይት ካበይ ኢኺ? ካብ ኮሌጅ ጥዕና። ኣረ፣ ዳናይት፣ ናይ መን ደርፊ ከተስምዐና? ናይ ፀሃይቱ በራኺ። ኦ፣ ጽቡቕ። ተዳሊኺ? ኣረ፣ ኣስምዐና። ኣቐዲመ ኣነ እየ ዘፍቀርኩ፣ ብሰንኪ ስራሕ ኣየብኮርኩ፣ ጎቦ ጎቦ ካብ ስራሕ ወጻእኩ፣ ተጨኒቐ ጠጠው ጠጠው በልኩ፣ ጋዶ ኮይኑ ናይ ዓለም መከራ፣ ጠፊኡኒ ኣብ ዘለዎ ስፍራ፣ ካብ ሰበይ ዶ በሊጸ፣ ዘይድሰስ ኣማሪጸ፣ ነታ ኣነ ዘፍቅሮ ኣይደልን ክዝክሮ፣ ወይ ኣነ ኣፍቂረዮ ካብ ደየፍቅረኒ፣ እንታይ ክገብር ዕድለይ ሂቡኒ፣ ሕሱም ፍቕሪ ኣባይ ዝወረደ፣ ከም እሾኽ በላሕቲ ተጋረደ፣ ረቂቕ እዩ መንደቕ ናይ ፍቕርና፣ ተሰሪቱ ኣብ ልበይ ገደና፣ ክሳቐይ ዶ ክነብር፣ ፈውሲ ዶ ኣሎ ዝሕብር፣ ኣነ እየ ዘፍቅሮ፣ ንመን እየ ዝነግሮ፣ ወይ ኣነ። ዳናይት ኤፍሬም፣ እታ ደርፊ ናይ ፀሃይቱ በራኺ ዘይኮነሲ ናይ መን እያ? ናይ ተበሪ ተስፋይ። መሊካ። እቲ ኣቀራርባ ኣለዎ፣ ጽባቐ ኣለዎ፣ ዝያዳ ግን ክትኣልዮ ኣለኪ እቲ ድምፅኺ። ጣዕምነት ክህልዎ፣ ጥዑም ሰብ ምእንቲ ከስተማቕሮ ዝያዳ ስርሓት የድልየኪ እዩ። ግን ጥበብ ግን ኣብ ውሽጥኺ ኣሎ። እወ፣ ዳናይት፣ ከምዚ እቲ ድምፅኺስ ከምዚ ሌካ ሌካ ዓይነት፣ ከምኡ ምጥጥ፣ ምጥጥ፣ ምጥጥ። ግን እቲ ሕጂ እንታይ ድያ እታ ጸገምኪ? ኣብዚኣ ክትመሃርላ ዘለኪ፣ ክትብገሲ ከለኺ እታ ደርፊ ካበይ ተበጊስኪ? ካብዚ ወሪድኪ ክትጅምርያ ተትኽእሊ ነርኪ። ሕጂ እቲ ላዕሊ ጽቡቕ ምወጻኽዮ ነርኪ። እዚ ሕጂ ናይ ቅኒት ምርጫ እዩ ማለት እዩ። ግን ማለትሲ ክምዕብል ይኽእል እዩ። ኣነ ጽቡቕ ፈተነ፣ ፈተነ እየ ዝብል፣ ግን ጸገማት ኣሎ። ሕጂ ኣብ ፍርዲ ክኣቱ እንድሕር ኮይነ ኸኣ ከምኡ ዶ ኾን ይኸውን ኢለ ክሓስብ ኣይክእልን እየ። ክርኢ ብጭቡጥ ነገር ኣለኒ። ሕጂ ብቲ ላዕሊ ጸገማት ኣለኪ። ልዒሉኪ ድዩ፣ ልዒልኪ ድዩ፣ ጀሚርክዮ ዲኺ ኣይኮነን፣ ብጭቡጥ ክሰምዖ ክኽእል ኣለኒ። ሕጂ ሓንቲ ዕድል ክበኪ እየ። እቲ ናትኪ ብቕዓት እንድሕር ኣርኢኽኒ ናተይ ውሳነ ሰኒ እያ። ከምዚኣ ተኾይና ግን ኣይግድን እያ። እዋ። ወዲ ምስሌኔ ዓርከይ ተዓጀብትኻ፣ ጸወታ ሓምብላይ ግርማ ዓደቦኻ፣ በጃ ኣልቦ ከብዲ ኣንታ ርሓ ሽደን፣ ዕጡቕ በዓል ስረ ከማኻ ኣይተወገን። ለለይ፣ ለለይ፣ ስለለይ፣ ለለይ። ኣስተቢልካለይ ዲኻ ብኣኻ ምዕባደይ፣ ፈሊኻ ጸዊዕካኒ ካብ ማእከል ሰናዶይ፣ ኣነ እንዳ ጓል ዓዃይ ናብ እንዳ ምስሌኔ፣ ንዓይ ክትሓርየንስ ፈለጠን ሓሊነ። ሰኒ። ሰኒ፣ ሰኒ። እቲ ጥበብ ኣሎ። ምርጫ ዘቕርብክዮ ጽቡቕ ኣይረኸብክዎን ኣነ፣ ናተይ ይፋላ። ግን ክልተ ሰኒ ስለ ዝረኸብኪ ኣሕሊፍኪ ኣለኺ። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ከመይ ኣርፊድኪ? ጽቡቕ፣ እግዚኣብሔር ይመስገን። ኩሉ ሰላም ድዩ? ሰላም። ፍርሒ ተወጊዱ እዩ? የብ። ምድላው ኣብ ቦትኡ ኣሎ? እወ፣ እወ። ሕራይ፣ ጽቡቕ። ሽምኪ መን እዩ? ኣኽበረት ኣበዶም ይበሃል። ኣኽበረት ኣበዶም። እወ። ካበይ? ካብ ካስ፣ ኮሌጅ ጥበባትን ማሕበር ስነ ፍልጠትን ማለት እዩ። ኦኬ። ኣበይ? ኣበይ ኣሎ? ቀይሕ፣ ዓዲ ቀይሕ። ጽቡቕ። ተመክሮ ኣለኪ ድዩ ናይ ደርፊ? እወ። ኣለኪ። ሽንግርዋ መደብ ርኢኽዮ ትፈልጢ ዲኺ ቅድም? ኣብቲ እዚ ናይ ቅድሚ እወ፣ እወ። ትከታተልዮ ነርኪ? እወ፣ ይከታተል። ከመይ ረኺብክዮ? ጽቡቕ። ጽቡቕ። ተኾንኪ ቅድም ዘይተወዳደርኪ? ኣጋጣሚ። ኣጋጣሚ። እወ። ሕጂ ግን ክዕወት ኢልኪ መጺኺ ኣለኺ፣ ከምኡ ድዩ? እወ፣ እንታይ ደኣ ክዕወት ኢልካ ኢኻ ትመጽእ? ኣነ ኸኣ ከምኡ ኢለ መጺአ ኣለኹ። ጽቡቕ፣ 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 ጽቡቕ ተበግሶ እዩ እዚ። እቲ ቀንዲ ነገር እዩ። ሕራይ፣ እንታይ በየነይቲ ደርፊ ኢኺ ትወዳደሪ? ናይ ሄለን መለስ ኣይደልን ምፍልላይ። ኣይደልን ምፍልላይ። እወ። ኦኬ፣ ጅምሪ ትኽእሊ ኢኺ። እሺ። ሕራይ። ከም ትቕጽል ኣላሚድካ፣ ኣላሚድካ ንምቁር ህይወት፣ ከም ዘይከድና ጉዕዞ ፍቕሪ፣ ጉዕዞ ተስፋ፣ ክብሪ ሓልዮት፣ ሎሚ ናበይ ተዓጽፎ ማሕላ እምነት? ነቀይ ነቀይ እባ ኣይትበል ንምንታይ ክሕደት? ግደፍ ኢለ እንዴ ካብ ፈለማ፣ ግደፍ ግደፍ ኣነ ግደፍ፣ ዘይተማሲን እንተ ኮይንካ ዝፋን ክብሪ ኣይትተናኽፍ። ሕጂ ናበይ ፍርቂ ጉዕዞ ትተራርፍ? ኣይጸሮኒ ንህይወተይ ኣይትኾላልፍ። ኣብ ደቃይቕ ንናፋፍቕ ሰብ ሰኪሑ፣ ኣድማሳዊ ፍቕሪ ወረና ተዘርጊሑ፣ ሓወይ ምቁር ዕላል ሰሓቕና ተቓሊሑ፣ ኣታ ኣላሚድካስ እንታይ ጉዱ ኣብ ምጉሑ። ፈጺመ ኣይሰምዕን፣ ፈጺመ፣ ፈጺመ፣ ኣይትበል ማይ ቀጠነ፣ ኣይትኺድ ድነ ድነ። ኣነ እሞ ንሳያ ቃለይ ኣይደልን እየ ምፍልላይ። ከዋኽብቲ እየን ምስክረይ ምስታ ወርሒ፣ ኣብ ማሕላኻስ ኣይነበረን ኣብ መትጎርሒ። ተን ከዋኽብቲ ምስክረይ ምስታ ወርሒ፣ ኣብ ማሕላኻስ ኣይነበረን ኣብ መትጉርሒ። ፈጺመ ኣይሰምዕን፣ ፈጺመ፣ ፈጺመ፣ ኣይትበል ማይ ቀጠነ፣ ኣይትኺድ ድነ ድነ። ማለት ሲ ገለ ነጊርኒ ማለት እዩ። እንታይ ኾንክ ደኣ ቅድሚ ሕጂ ዘይተወዳደርኪ ኢለኪ። ጽቡቕ ኣቕሪብኪ፣ ጽቡቕ ኣኽበረት። ክትጋገይ ባህርያዊ እንድዩ፣ ግን ተጋጊኻ ጠጠው ምባል እቲ ዝኸፍአ ነገር እዩ። ቃላት ክጠፍኣካ ክእል፣ ውሕጥ ኣቢልካዮ ቅጽል ክትብል ክትክእል ኣለካ፣ ንተመክሮ ማለት እዩ። እሺ። ካልእ ንኣሽቱ ንኣሽቱ ነገራት ኣሎ፣ ቀስ ኢልና ንዛረበሉ። ኣነ ዓጊበ ኣለኹ በቲ ዘቕረብክዮ። እሺ፣ thank you። ተውህቦ ዘለኪ ስነ ጥበበኛ ኢኺ ኢለ ክዛረብ እኽእል እየ። የቐንየለይ። ምኽንያቱ እቲ ኣተኣላልያ ናይቲ ደርፊ፣ እቲ ተውህቦ ናይ ድምፂ፣ ሕብሪ ናይቲ ድምፂ ንባዕሉ፣ እቲ ኣቀራርባ ኩሉ። ስለዚስ ብዙሕ ክዛረብ ኣይደልን እየ። ጽቡቕ፣ ነዚ መድረኽ እዚ ጽቡቕ ኣቕሪብኪ ኣለኺ። እሺ፣ የቐንየለይ። ንኣሽቱ ንኣሽቱ ነይሩ እንዲ ጸገማት፣ እሱ ንዑ ኣሊና ካብዞም ኩሎም ዝሰማዕኹዎም ዝበለጸ እስኺ። ሕጂ እንታይ ይብል? ኣኸበረት ክብረት ትሃብኪ። Thank you። ሰለስተ ሰኒ ወሲድኪ ኣለኺ። እሺ፣ የቐንየለይ። ክቡራት ተዓዘብትና፣ ተመሊስናኩም ኣለና። ተምሃሮ ኮሌጃትና ከመይ ጸኒሖም? መምሃራን፣ ሰብ ሞያ ሕጊ፣ ኢንጂነራት፣ ሓካይም ጥራይ ዘይኮኑ፣ ኣብ ስነ ጥበብ እውን ክፈርዩ ከም ዝኽእሉ ከም ዝተዓዘብኩሞ እዩ። ንሕና ድማ ኣብ ትምህርቶም ዓወት ንምነየሎም። እምበኣርከስ ውድድርና ኣብዚ ኣይብቅዐን፣ ጌና ቀጻሊ እዩ ዘሎ። ንሕጂ ኸኣ ናብ ናይ ትልሂትን ምልከት መሳርሒ ሙዚቃን ተወዳደርቲ ከሰጋግረኩም እየ። ደጊመ ሰናይ ምክትታል። ሰላም፣ ከመይ ውዒልኩም? ሰላም፣ ከመይ ውዒልኩም? ጽቡቕ። እንታይ ዓይነት ሳዕስዒት ኣዳሊኹም ኣለኹም? ናይ ብሄረ ኩናማ ኡኩንዳን። ኣራይ በሉ፣ ኣጆኹም ኣይትሕመቑ፣ ክንሪአኩም ተዳሊና ኣለና። ሕራይ ጉጅለ ዳንኤል፣ ብጣዕሚ ዘቕረብኩሞ ስራሕ ኣዝዩ ዝነኣድ ጽቡቕ ሰሓቢ ስራሕ እዩ ንዓይ። ኣርእስቲ ሒዝኩም ምስ ኣርእስቲ ዝኸይድ ሳዕስዒት ኣቕሪብኩም፣ ምስቲ ደርፊ ዝኸይድ ምንቅስቃስ ብጣዕሚ ጽቡቕ እዩ። ኣብ ውሽጥኹም ግን ኣብ መንጎ ደቂ ኣንስትዮን ደቂ ተባዕትዮን ዓቢ ፍልልይ ኣሎ። እዚ ክመልእ ክኽእል ኣለዎ። ደቂ ኣንስትዮ ብጣዕሚ ንፉዓት እየን። ኣብ ውሽጥኽን ዘሎ ምንቅስቃስ ሓያል እዩ ናይ ክልቴኽን። ናይ ደቂ ተባዕትዮ ካብ ናትክን ቁሩብ ሓደ ሓደ ግዜ እውን ካብ ግዜ ውፅእ ትብሉ ነርኩም። ስለዚ እቲ እኩንዳ ሓንቲ ዝረሳዕኹማ እታ ቅርፂ ናይ እኩንዳ ኣብ ግምት ክተእትዋ ኣለኩም። ንሳ ክቢ እዩ። ብሓፈሽኡ ዘቕረብኩሞ ግን ፅቡቕ ትልሂት እዩ። ብሓፈሻ እቲ ሒዝኩሞ ዝቐረብኩም ትልሂት ጽቡቕ እኳ እንተኾነ፣ ግን ብፍላይ ኣብ ኣወዳት ኣብቲ ናይ ምዕጻፍ ብርኪ ወይ ከዓ ብርክኹም ተዓጺፉ ትሰርሕዎ ስራሓት ቁሩብ ናይ ድልዳለ ወይ ከዓ ናይ ኣቃውማ ሽግር ይረአ ኣባኹም። እዚ ብትኽክል ክስራሕ ይግብኦ ማለት እዩ። እዚ ካብ ምንታይ እዩ ዝመጽእ? ካብ ምልምማድ እዩ ዝመጽእ። እዚ ንመጻኢ ክትዕርይዎ ኢኹም ዝብል ሓሳብ ኣለኒ። ካልኣይ ኣብ ሓደ ሓደ ወገናት ከዓ እቲ ናይ ስምረት ምጥፋእ ይረአ ጸኒሑ ባኹም። ብሓፈሻ ክሪኦ ከለኹ ግን ነዚ መድረኽ እዚ ብቑዕ ኮይኑ ረኺበ ኣለኹ። ስቴፕ ናይ እግሪ ኩሉ ግዜ ኣወዳት ጥራሕ እዮም ዝፃወትዎ ዝበዝሐ ማለት እዩ። ሕጂ ንስኹም ናይ እግሪ ስቴፕ ኣይረኣናን። ሓፈሻዊ እቲ ስራሕ ኣይፀላእኽዎን፣ ግን ቀፃሊ ክሳይ እንተገይርኩም ብዝሓሸ ክትመፁ ስለ እትኽእሉ ፅቡቅ እዩ ዝብል ኣሎ። ሕራይ ናብ ውሳነ ክንኣቱ ያዕቆብ። ሰኒ። ሄርሞን። ሰኒ። ሕራይ ክልተ ሰኒ ረኺብኩም፣ ኣነ ኸዓ ሳልሰይቲ ሰኒ ሂበኩም ኣለኹ። ኣብ ካልኣይ መድረኽ የራኽበና። እንታይ ኢኹም ኣዳሊኹማ ዘለኹም ሳዕስዒት እሞ? ሰንጋላይ። እ? ሰንጋላይ። ናይ ትግርኛ ሳዕስዒት? እዎ። ሰንገላይ ይበሃል? ኦ፣ እታ ሳዕስዒት ብስመ ጃና እንድያ፣ እታ ደርፊ እያ ሰንገላይ ትበሃል። ኣሃ፣ ጽቡቕ፣ ጽቡቕ። እወ፣ በሉ እስከ ክንርእየኩም ደሓን። ጀምር፣ ጀምር። ብርሰበይ ስድራ ክገደሹ ጸውዕኒ ንዓዲ ከይተመቱ ድሒና የዕለይ ከነማሲ እንታይ ክማላቱ። እውይ ውይ ከዕብደኒ ኢሉ በቲ ጸጉርኺ ይዕበይ ነይሩ ቀባሕ ክትብሊ ልበይ ሰደዱ ኣቲ ብረይ ንስኺ ሰበይ መዕሰጋቦይ ወቓሒት ልበይ ኣቲ እንታይ ትደሊ ጭካነ ብዶ ሃረርተን ተዓሊ ኣቲ ኣቲ እንታይ ትደሊ ተመንበረኻ ቅናት እንተኾነኪ ከምዚ ሰገንዶ መኽዓድ እንተኾነኪ ነጋይ ንገሪ እንታይ ሽዋሃኪ ብረይ ሕጂ ነገሪ። ብርሰበይ ምስቲ መስሕደጊ የሕመኒ ኣሎ ብስላዕ ከይትኾኒ ሰላም ሕደጊ ምስ ዝመጽእ ዝኸይድ ወስ በሃላየ ሰዲደ ዘይመልስ ብረይ ዓይነቲ ጸሊሙኒ ምስታ ናትኪ ሰዲድኒ እንተሓዝን ልበይ ተደረዲ በደጉ ምዃኑ ፈለማይ ነስኺ ተተራዕስዮ ዋላ ምሳጥቐኒ ጠፈአት ልቡ ተሉ ዋሓዝ ኩኑኒ። ስምዓኒ፣ ኣንተይ ድምፅኻ ምስ ሰማዕኹስ፣ ዋ፣ ኣንታ እዚ ደኺሙ እቲ ድምፅኻ እምበር ዶ ክስዕስዕ እዩ ኢለ ፈሪሐ ነይረ። ስለዚ ማናቱ ዲኹም ክልተኹም? ኦኬ፣ ለካ እንደ ግዳ፣ ለካ እንደ ግዳ፣ እቲ ምንቅስቃስኩም፣ ስምረትኩም፣ ፍሽኽታኹም፣ ገጽኩም፣ ኣነ ብሓቂ ክነግረኩም፣ እዚ ዘቕረብኩሞ ሳዕስዒ ዝበሃል እኳ ኣይረኣኹን። ግን ክትስዕስዑ ከም ትኽእሉ ንቐጻሊ ነብሰይ ይነግረኒ ኣሎ። ማለት ጽቡቕ እዩ ዘቕረብኩሞ። ንመጻኢ ግን እንታይ እዩ፣ ኩሉ ግዜ ናብ ስቴፕ ክትሓስብ ክትብል እቲ ወንኻ ይጠፍእ። ነተን ክስታይ ትሕልወን፣ ነተን ትገብረን ቁጽርታት ክትሕሉ ክትብል ወንኻ ይጠፍእ እዩ። ስለዚ ንብድሕሪ ሕጂ ንስኹም ንኣሽቱ ኢኹም፣ ብዙሕ ዕድላት ይጽበየኩም እዩ። እዚ ገዲፍኩም ግን ኣብቲ ወኒ ናይ ክትመጹ ክትክእሉ ኣለኩም። ብሓፈሻ ግን ብኣይ ወገን ንሎሚ ሰኒ ኢለኩም ኣለኹ። መግለጺ ኣየድልየንን እዩ፣ ሰኒ። ክልተ መናቱ እንኳዕ ሓጎሰኩም፣ ሳልሳይ ሰኒ። ሽምኩም ከተላልዩና፣ ካበየናይ ኮሌጅ ከም ዝመጻኹም? ካብ SCC መጺና፣ ዓብዱ፣ ቅሳነት፣ ኮቲና፣ ሚልካ። ሕራይ፣ እንታይ ሒዝኩም ኢኹም መጺኹም ሕጂ? ናይ ብሄረ ዓፋር። እንታይ ዓይነት ሳዕስዒት? ደበል፣ ላሌ፣ ፈሎይታ፣ ኬኬ። ሕራይ፣ ክትጅምሩ ትኽእሉ ኢኹም። ሕራይ፣ እንታይ እቲ ጸገም ኮይኑ ኣብዚ ዝረኣየኒ ንዓይ፣ እቲ ምትሕውዋስ ናይቲ ትልሂት እዩ። ሓደ ሓሙሽተ ሽዱሽተ ሳዕሲታት ብሓንሳብ ክትገብሮ ከለኻ እንታይ ኢኻ ትገብሮ? ትንክፍ፣ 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 ትንክፍ ኢኻ ተብሎ። ስለዚ ካብተን ሽዱሽተ ዝኾና ሳዕሲታት ንሓንቲ መሪጽኩም ነታ ሓንቲ ብግቡእ ከተቕርብዋ ከለኹም እዩ እቲ ዝበለጸ ዝኸውን። ብሓፈሻ ክትሪኦ ከለኻ ግን እቲ ዓቕሚ ኣለኩም፣ ክትስዕስዑ ከም ትኽእሉ ይረኣየካ እዩ። ግን ንመጻኢ ዋላ ንዕቤትኩም እቲ ምትሕውዋስ ናይቲ ትልሂት ገዲፍኩም ብግቡእ ሓንቲ መሪጽኩም እንተሰራሕኩም ዝሓሸ ይብል ኣነ። ኣብ ከከምቲ ናቱ ምንቅስቓስ ዝነበረስ ነናቱ ልክዕ ብልክዕ ኢኹም ኣምጺኹሞ። ቁሩብ ኣብ ኣዋልድ እዛ በዚ ወሰነይቲ ዘላ እያ ዝሒላትኒ፣ ኣብ ኬኬ ብፍላይ እምበር ኣብ ካሊእ ብጣዕሚ ጽቡቕ። እቲ ዘቕረብኩሞ ሳዕስዒታት ንዕኡ ዘሰኒ ህርመታት ኣይነበሮን። ንዕኡ ዘሰኒ ደርፍታት ብሓንቲ ህርመትን ብሓንቲ ደርፍን ነዚ ኩሉ ሳዕስዒታት ሓዋዊስኩም ኣቕሪብኩምልና ጽቡቕ ኣይኮነን፣ ክትእርምዎ ኣለኩም። ግን ነዚ ኣሪምኩም ጽቡቕ ክትቐርብዎ ትኽእሉ ኢኹም ዝብል ግምት ስለ ዘለኒ ቀዳመይቲ ሰኒ ሂበኩም ኣለኹ ኣነ። ካልእ ሰኒ። ሰለስተ ሰኒ ረኺብኩም ኣለኹም። የቐንየልና። ሃብተሚካኤል ቃልኣብ፣ እንኳዕ ደሓን መጻኻ። ደሓን ጽናሕ። ናብዚ ናይ ምልከት ያታዊ መሳርሒ ሙዚቃ ውድድር ብሻምበቆ ኢኻ ትወዳደር ከም ዝሪኦ ዘለኹ። ሓቀይ? እንታይ ፍሉይ ነገር ኢኻ ሒዝካ መጺኻ ዘለኻ? ፍሉይ ነገር ኣለካ ድዩ? ብዛዕባ ጉስነት ናይ ከብቲ። ጉስነት። ናይ ከብቲ። ኦኬ፣ ጽቡቕ። ስለዚ ክንሰምዕ ተቐሪብና ኣለና። ጅምር ትኽእል ኢኻ። ሕራይ፣ እዚ ኣኺልዋ ድዩ ሳሌም? እንታይ ትገብረን ነተን ከብቲ እዛ ሕጂ ዝተጻወትካያ? ናባኻ ከም ዝመጻ ትገብረን። ናባኻ ከም ዝመጻ? ከከም ዘልመድካየን። ካባኻ ክርሕቃ ከ እንታይ ትገብር? ትኽክበን። እዚኣ ሓጺራ እያ፣ ግን ሓጻርን ምቅርትን እያ ንዓይ። ካብዚ ንላዕሊ ክትኸይድ ከም ትኽእል ኣብ ግምት የእተዮ ኣለኹ፣ በዚ ዝሰማዕኽዎ ጥራይ። ይኣኽለኒ ወደይ። ኣነ እኹል ኣይሰማዕኹን። ብሕጂ ትኸይድ ዲኻ ኣይትኸይድን ከኣ ፈጣሪ ጥራሕ ዝፈልጥ። ስለምንታይ ነቲ ስራሕሲ ከምዚ ዘብለኒ ስራሕ ኣይሰማዕኹን። ውሳነ ክንኣቱ ኣለኒ። ቀዳመይቲ ሰኒ ሂበካ ኣለኹ። ኣነ ኸኣ ብይኸውን ከምዚ ዶ ኸውን ገለ ዝብል ነገር ኣይኣምን'የ። ኣብ መድረኽ ከተርእየኒ ኣለካ፣ ሰኒ ክበካ ኣየርኣኻንን። ይፋል። እስከ ሓደ ክልተ ሰለስተ ክብል ሽዑ ሰኒ ትብሊ። ሓደ ክልተ ሰለስተ። ናይ ተዓዘብቲ ሰኒ። ዝኸበርኩም ተዓዘብትና፣ ውድድር ኮሌጃትና ከመይ ጸኒሑ? ጽቡቕ ከም ትብሉ መቸም ኣይጠራጠርኒ። እምበኣርከስ ቅድሚ ምዕጻወይ ኣገዳሲ ሓበሬታ ኣለኒ። ኩላትኩም ንኻልኣይ መድረኽ ዝሓለፍኩም ተወዳደርቲ መደብ ሽንግርዋ ኣካዳሚ፣ ንዓኹም ዘድሊ ኣገዳሲ ሓበሬታ ስለ ዘሎ፣ ኣኣብ ዞባኹም ዝርከብ ቤት ጽሕፈት ሃማመተኤ ከይድኩም ክትውከሱ ብትሕትና እንዳሓበርኩ፣ ሎም ዝበልናዮ ውድድርና እውን ኣብዚና ክንዕጹ፣ ዝመጽእ ዘሎ ሰሙን ብሰላም የራኽበና። ክሳብ ሽዑ ደሓን ቀንዩ።